ትፈልጥየን ኢኺ። ኣይደልን፣ ኣቕሓ ከይትረፈና ሕዘን ስራሕ። ንነ ዝጠቕመኪ እዩ፣ ከምዚ ኢልኪ ደኣ እሞ ከመይ ኢልኪ ክትከዲ? ከምዚ ግን ደስ በለኒ እየ። ባናና ከምዚ ኢልኪ ምሳይ ክትከዲ ንእሽተይ እንታይ ትኾን ኣለኻ እሞ? ኣይደብር እዩ ፍቕሪ። እንታይ ኣነ ፎተይ ደምፀ ኮይነ? ንና ፈቲኺ። እንታይ ደኣ እሞ ትለኻ? እንታይ ደኣ ኮይንካ ኣምፂእኺ? እንታይ ኮይንካ ደኣ እሺ? ምንም ችግር የለን። እሞ ደሓር ንዘራረበሉ ስፖርት ገለ ዘይትሰርሒ ዘይትጎዪ? ደሓር ንዘራረበሉ ኢና። ከይድካ ግደፎ ሕዚ። እሺ፣ ኣነ ጨካን ኣይኮንኩን። ኣነ ተዛሪበ ብቻ ስቕ ኢለ። ስለዚ ውህብቶ ሒዘልኪ መፂእኒ ሕዚ ኣነ ጊፍቲ። ኣይደልን ኣነ ውህብቶ ክህልወካ። ዝጠቕመኪ ጊፍቲ። ኣይደልን። ኦ፣ ሓድሽ እዚ ኩሉ ቅርሺ ገዚአ መፂአ። ኣይ። ትርእይ ኣለኺ እዚ? እንታይ እዚ እንታይ ክገብሮ? ናይ ቦርጨይ። ኣይደልን። መን የምፀለይ ኢልካ እዩ? ተሓጎሲ ባና ሳሚ። ኣይ። ረያ እንዶ እዚ ጌርኪ ማለት እዩ። ኣይደልን። ከምዚኣ ጌርኪ ኣይደልን ፍላ። ሽንቅጥ ትብሊ። ረያ። ካብ ከምዚ ኢልኪ ቦርጫም ኮይንኪ ትኸዲ ፍቕሪ። ይኹን እሰ። 5 ሜትር እዩ እዚ፣ ትጥቕለልዮ እሞ ከምዚ ጌርኪ። ኣይ፣ ሕዚ ወይ ክኸድ ወይ ተርፍ። ናበይ ክትከዲ ረያ? በቃ እሞ ከዳ እሞ። ረያ። ከምዚ ትገብርዮ። እዚኣ ከምዚኣ ጌርኪ፣ ኣነ እኳ ቦርጭ የብለይን፣ ሰጥ ዝበለ እዩ፣ ግን ከምዚኣ ጌርኪ ፍቕሪ፣ ከምዚኣ እናገበርኪ ትጥቕልልዮ እሞ፣ እዚ ከምዚ ዝነበረ ተነይሩ ከብድኺ ንኣብነት፣ ከምዚኣ ጌራ፣ እዚኣ ረያ ከምዚ ነስጥ ተብለልኪ ማለት እዩ። ኣይደልን። ካብኡ ድሕሪኡ ምሳይ ክትከዲ ትኽእሊ ኢኺ። ኣይ፣ ይትረፈኒ ምኻድ ምሳኻ። እንታይ ኮይኑ? ባሺ ተሓጎሲ። እንታይ ሓፊርካ ዲኹም ትለኻ? ኣነ ሓፊር። እንታይ ምሳይ ትኸዲ? ካልእ ሰብ ግን ይድብር እዩ፣ ቅርጽ ገለ። ይደብር፣ ናይ ካልእ ሰብ እንታይ ይምልከተና? 5 ሜትር እዩ ዝፍቕረይ ናተይ ናይ ቦርጭ። ናይ ካልእ ሰብ እንታይ እዩ ዝምልከተና ኮይኑ? እንታይ ኢኻ ትለኻ? እንታይ ኮንኪ ትኹሪ ኣለኺ? እንታይ ማለት እዩ ትዛረብ ኣለኻ? ትፈልጥ ኣለኻ ዶ? እወ፣ እፈልጥ ኣለኹ። ቅርሺ ኣውፂኦ ከይገዝእ። ኣነ እዚ ስለ ምግዛእ ዘይምግዛእ ኣይኮነን። ሓሊኻ ምግዛእካ ጽቡቕ እዩ። እሞ እሰሪያ። ሓሊኻ ኣይኮንካን ገዚእካ። እንታይ ደኣ? ሓሊኻ ኣይኮንካን ገዚእካ። እንታይ ኢኻ ትዛረብ ኣለኻ? እንታይ ኢለኪ? ቦርጭኺ ኣውፂኣ ጽልኢ ኢለኪ፣ ቅርጽኺ ጽልኢ ኢለኪ። ኣነ ከምኡ ጓል ኣይፈቱን፣ ሸንቀጥቀጥ ዝበለት ጓል እየ። እሞ እታ ክትፈትያ ጓል እንዳ ኣድሽ እንታይ ሞት ዋ፣ ክኸድ እየ። ኣነ ብግዲ ዶ ሒዘካ ኮይነ? ጸረጋ መንዳ ሒዝካ እዩ? መንዳ ንዓይ ኢልካ እዩ ባዕልኻ ደሊኻ። ከማያ? ኣነ ሓደ ቦርጭ ክቐንስ ስለ ዝበልኩ። እሞ ከምኡ እዩ መልሲ? እወ፣ እወ፣ እሞ። እንታይ ክትከዲ ገለ ትብለኻ እንታይ ማለት እዩ? እንታይ ማለት እዩ? ከምዚ ኢልኪ ኣይከድን። ኣይከድን። ንስኻ ባይ ትኸድን ምሳይ። እንታይ ማለት እዩ? ኣነ ተኾይነ ቦርጭ እኔና። እኔና ዲኾና ንቦርጭ። ከመይ? ንዒ፣ ንዒ፣ ሰሪዮማ፣ ሰሪዮማ። ኣይደልን እኮ ኢለካ። ሰሪ ተለና ኣይደልን። ኣይደልን። ኣታሪዋ። ኣታሪዋ። ኣነሽ ዝኣክል ግዜ ኣነስ ልዕሊ ዝዛረብ ኣይደልን፣ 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 ኣይደልን። ኪድ መልስ። ናበይ ክምልሶ? ካሊእ ቦርጫም የለን። በቐሊሉ። እንታይ እዩ ከሲርካ? እንታይ ድዩ ነይሩ ስራሕ? ስድኻ ነይራ ለኾነት ስራሕ። ይቅርታ ጨናነቐካ ረባሕ ወይ። ዋይ፣ ኧረ ንስኻ ቢልካ እምበር ማቲስ ሕሸል። እንታይ ምዃኑ ክጨናነቕ ኣነ ደኣ። ተሰሪቕካ ዲኻ እንታይ እዩ? ከሲረ እባ። ኧረ ዓውቲ ኢለኻ፣ ኣረፍ። ኣታ ናይ ደለ ኾደ እባ። ዓውቲ ሓወይ፣ ደኸለኪ። ገለ ወዶ? ዓውቲ። ወዶ ማርያም። ስሜታ መኪና ሒዝካ ስሜታዊ ትኾነ የልካ የድኒ። ንኹለ ቅርሺ። ተንጸርጽር ዓወት ኖርማሊ ተጥሪ ኢኻ ሂዚዋ። ምኽንያቱ እንታይ ኢሉ ጥረ? 1 ሚልዮን ቅርሺ። ወይ! ወይ፣ ኣረ ዓውቲ ቤዛኻ። ወይ፣ ስማ። ሓዞ? ወይ፣ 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 ወይ። ዓውቲ ሓወይ። ረቢ፣ ኣነ ሕዚ ተሞይተ ተሓኒቐ። መን እዩ፣ መን እዩ ተጠያቒ? ንገረኒ እስቲ ረቢ። ቃል ወስኸሎ። እ? ወስኸሎ፣ ቃ፣ ስንደለብላ። ዓውቲ ሓወይ፣ ቃ፣ እዛ እኮ 1 ሚልዮን ዝኣክል ከሲርካ ትሞስ። ዓውቲ ሓወይ፣ ባ። እሞ ክስታይ እዩ። 1 ሚልዮን ሲ ተጥርዮ ትኽእል ኢኻ፣ ኣይትጨናነቕ። ሓቁ፣ ሓቁ ማ። ኣቕልል የብለሎ፣ ኧረ። ሓቁ። 1 ሚልዮን ቅርሺ ኣቕልል ኣቢሎ። ዘይካ ዝኾነ ወይ ታሊካ። ዘይካ ዝኾነ። ኣኾነ ናይ ማለተይስ ተጥርዮ ኢኻ ኢለ እየ እምበር ንሱ ደኣ። ዘይካ 1 ሚልዮን ቅርሺ? ንሱስ የብለና፣ ኣይኮነን ሓደ። ድሕሪ ይብልካ ደኣ እሞ። ኧረ ቀስ በል፣ ኣይ ማርያም፣ ንስኻ እንደብላ። ኣደዋነ! ንፋስ ተወቃዕስ፣ ንፋስ ተወቃዕስ፣ ንፋስ ተወቃዕስ። ፈሪሓ ደኣ። እም? ኣይዞኻ። ኮይኖም ክፈርሕ ንፍትሓ ደኣ። ክስታይ ግን ኣበይ እዩ ጠፊእወኒ? እንትን፣ ኸሲረ። ቢዝነስ እኮ እዩ። ኣነ ደኣ ከምዚ ምዃንክ ተዝፈልጥ ዘይምመጻኹ ነይረ። ወዮ ቀረጻ ግዛዕ ኢሉኒ ነይሩ እንዳ፣ ኣብዚ እኮ ኣጋጣሚ ነጊሮሞ፣ ድንገት ማ ነጊሮም ነው። ሕዚ እኮ ረብዓዊ። ምንጭ። በይ ካናቕ፣ ብገመድ ብስልኪ። ዋረ በስመ ኣብ፣ በስመ ኣብ፣ ከምዚ ዓይነት ዘረባ ከምዚ። ሞጅ ዳማ 1 ሚልዮን ቅርሺ። እንታይ ኢልና ኢና ካሕዚ? ኣይኮነን ክትዛረቦ ከምዚ ኣይኮነን ክትገብሮ ክትዛረቦ ብጣዕሚ እየ ዘድንግፅ። እንታይ መናከ መኪና መጠን ሒዝካ ተመስገነ ኣይኮነን መኪና። መኪና እሞ እንታይ ገብረለይ ንዓየ መንቀሳቐሲ የብለይ። ንፋስ እኮ ኣጨናኒቐኩም ኧረ። እሱ ወሲዶም ደቃ ሳሚ እሺ ተኩሶም ተኩሶም እንትን ኣቢሎሞ ብዙሕ ነገር የሕሊፉ ዝቆልዓ እዚ ተለይ ይኸድ ነው። ኧረ ገለን ኣለዋ ኣይኸድለ። ምለስ ሕደገ እሺ ንፋስ ይወቃስ። ተጨናነቕካ ግን ላኸዱ ሓኮ እዩ ሓደ ሚሊዮን። ኧረ እሱ ተቢና። መስገንካ ወይ። 80,000 80,000 ምን ክለኸልክና? ረኣየ እንደሞ እንታይ ሕሱ ትርኢ ዘለኻ ሲቢ ረኣዮ። ሞታ ኮን ሹም ዘይረአ እኮ ይብለክ። ዋ ዘረን የዘ ከይተረኣይ እኮ ይመጽእ እኮ እዩ። ሓንቲ ፊካ። ሹማ ይመጽእ ድዩ? ከይመጽ ከይኣቶይ ከይሽም ዘይብሉ ይመጽእ እዩ። ከምዚ ኮኸብ ኮኸብ ይገብሩ ኣለሞ ናይዚ ኣካውንት እንትን ብቻ ብጫፍ ብቻ ቁፅሪ የቕምጥዋ። 80,000 እሞ እንታይ? ተመስገን ጉተይ መዓረይ፣ ተመስገን ቃላት እንታይ ክሰርሕዋ ብጌጋ መእትዮምኒ ማለት እዩ። ኣቲ ክገብር ህዚ ናይ ሰብ ብጌጋ ናይ ሰብ። ብጌጋ እዮም ኣእትዮሞ። ምን ድማ ከዓ ተወልደ 80,000 ቅርሺ ንዓይ ኣብ እንትን ንግበር ህዚ ኣቢ ሓዊ ኣካውንትካ ንገረኒ እሞ ብስሕተት ተኮይኖም እንትን ደዊሎም ናባይ ከይጥይቁንማ ናብ ናትካ ትራንስፈር ገብሮ። ኣካውንትካ ንገረኒ ናይ ኢትዮጵያ ምሽ ወፂኻ ብቀዳማይ። ስድዋ ታምረኛ ናይ ሰብ ተኮይኑ ማ እንታይ ኢልክዮ? ዋ ናይ ሰብ ተኮይኑ እንታይ ኢልክያ? ባዕሎም ኮ መእትዮምለ ሰሪቀዮ ድየ? ንገረኒ ኣካውንትካ እንትን እዮም ብስሕተት ተኮይኑ ማ ኣቦይ ያው ውይ ኣካውንትካ ዋይ 80,000 ቅርሺ መንከኒ ንዓለይ 80 ቅርሺ ይብለይስ። እታ ናይ ልማት ኣምረኛ እስካን ይድውሉልክ ድዮም ባዕሎም? ጽናሕ እስቲ ኣድ ኮይንና እንትን ኣቢ ሓዊ እንትን ገረለይ ሕዚ ኣካውንት ክንገረኒ እንታይ ትፋር ኮይኑ እዚ? ትቕለሊ እንታይ ኮይና እዚኣ ናይ ሰብ ቅርሺ እዩ ናይ ሰብ ቅርሺ ተኾነኻ። ዋ እሞ ናይ ሰብ እዩ ናይ ሰብ ናይ ሰብ ማ ምንድን መኽልእ ከሎ 80,000 ኣነ ምስ ሰብ የብለይን ክንዲ ዝኣክል ገንዘብ። እሞ ተጋግዮም ተለኣኹልክኻ። እሞ ብጌጋ ስለ ዝኾነት ኣቢና ደው ኢሎምማ ብጌጋ ገንዘብ ኣቲክን እዮ ክብሉኒ ስለ ዝኾንማ ናይካ ኣካውንትካ እንድሕር ሂብካኒ ግን ናብ ናይካ ምሽ ይዘዋውሮ ካብኡ ኣነ ዝኣትወኒ ነገር የለን የብለይን ክብሎም። ኣይ ትኸለ ሃሳስ እንታይ ገረልኪ እሞ ናይ ሰብ ተኾይነ ትምልስሎ። ኣይ ሰሪቐዮ ድየ ኣብ ምሳኻ ኮፍ ኢለ እኮ ኣትኒ ናይ ገንዘብ። እሞ ደባሪ ተጋግዮም እዮም ልኢኾሞ እታ ገበራ ድላይ። እሞ ተጋግዮም ተኾይኖም እሲ እንትን እዩ ያው ኣብ ሓዊ ቤዛኻ ከይትብል ቤዛኻ ቤዛኻ። ኣትኽሊ ሃሳስ ብናዳማት ከይትተሓጎሲ እንታይ እሞ ገረልክሽ? ዋ ኣነሲ ሰሪቐዮ ድየ ኣውሽየ ድየ ኣቢለዮ ኣነሲ ፈዊለ ድየ? የጋጥም እዩ ከምዚ መዓት። የጋጥም እዩ እሞ እንትን ኣይ ኣቢ ኣግደፍና እንደዚ ኩሉ ገንዘብ ኣትና ኣነ ይብን ሕዚ ተረኽለ ተወንካ ኣካውንት ከለኣኸለይ ምንም መፀኻ ኣትፍራሕ ይዞኻ ንኣኻ ምንም መፀኻ ንኣይ ለም ክድውለይ ኣጋጣሚ ተደዊሎምለይ። ንኣኸ ኸሺ። ምሳኻ ከብል ናይ ባባ ኣካውንት በይ የቕምጦ ኣበይ ዘሎ ብኩ ከይደ ረእሊ ኣብቲ ሸርካ። መን እዩ ችግር የብሉ ናይ ባዕለይ ኩለይ ናይ ስራሕ ወይ ኩለያ ኣይ ክላን ዶ ኸይድ። ኣየ ጠመልኪ። ክላ ድዛች ዶ ኸይድ ክደ ኣልሰለይ ካብቲ ኣብ ሻንጣ መደቀሲ ናይ ኣባ። ገልኪ ሶልኪ ደመልስ ሎሚ ፎትዮም ባዕሎም ተሃውኽኻ ኣይፍለጥ ብእውነት ኣብ ምሕሸኪ። መን እዮም ታፈትዩ ዝበል ነብዚ ሕዚ ግዜ 80,000 ቅርሺ ብስሕተት ኣትዮም ምስ ተመይሶም ውሰድ ይኸብሉኒ። ግዜ ከመን እየ 80,000 ንምልስ? እሞ ዝምልስ ሰብ የለ እንታይ ዝምልስ ኣነ ሰሪቀዮ ድየ? ስኽያ ትምልስ እኒአኪ። በዛን ኣይሰማዕናን ኣበይ ተጻሕፈን ኣየንበብናን ኣቦታትና እውን ካብ ቀደም ካብ ጥንቲ ኣይነገሩናን። ኣቱመሉ ኣብ እግዚኣብሔር ተወኪሉ እግዚኣብሔር ኣሚኑ ጸዊዑ ተሓዲጉ መልሲ ስኢኑ ዝብል ዛንታ ዶ ሰሚዕኩም ትፈልጡ? እስኪ ንገሩ። እዘን የዒንትና ኣይረአናን በዛን ኣይሰማዕናን ኣበይ ተጻሕፈን ኣየንበብናን ኣቦታትና እውን ካብ ቀደም ካብ ጥንቲ ኣይነገሩናን። እዘን የዒንትና ኣይረአናን በዛን ኣይሰማዕናን ኣበይ ተጻሕፈን ኣየንበብናን ኣቦታትና እውን ካብ ቀደም ካብ ጥንቲ ኣይነገሩናን። Wife is what? Wife is knife. ኣነስከራ I knife with you no life.